راديو إيرنا راديو إيرنا كاب كتما باريس محلالف بإرتوارن غازيتنياتا زدالو نتا راديو أمانيل جرماية سلام أب كل خرنات على متركبو زخبركم سمعتي راديو إيرنا لومي ربو 15 جنبوت كل تشحن 10 شعتنيو ناي ساعت زي فنونا يفلمالو سنة مكتال سلطان كابز حزم مبل 10 عامات وزنبله بريزيدنت جيبوتي مقيار كابينه ሚኒስተራት አካይዱ ሱዳን ሰራሕተኛታት በዓል መዚ ኤሌክትሪክ ንዘጋጥም ዘሎ ተደጋጋሚ መጥፋእ ኤሌክትሪክ ብምቋም ይድሙ አልሸባብ ኣብ ከባቢ ቤተ መንግስት ሶማሊያ ብዘካየዶ መጥቃዕቲ 4 ሰባት ተቀቲሎም هذه إذاعة إرنا زينة بزرزر أب جنبش عن شعتة 299 كابكو حسن قلت أوبتيدن سلطان استركب اسماعيل عمر قال بريزيدنت جيبوتي زخون له مبل 10 عامته تسنبيلو اتي بريزيدنت مبل 10 عامات سلطانو اب زخبر له مقيار كابينه منيسترات مكيادون مع كنا زينا فرنسا حبيرن ودي 7 كلتن عامات بريزيدنت اسماعيل عمر قال نتوسخي 5 عامات اب سلطان مقصال زخلو اب زمت عامات مرجان مكياد مدلاو يزركب أبزيه كنيات زي زكايدو ناي كابينة منيسترات مكياراتون نزيز متزعمت زكايد سماو مرجعات هاجر بايتان متتح زعلم مخانو أب باريس مدبرهم تقامتي يردو بزيه قات أمزي بريزيدنت اسماعيل عمر قال نلعل 10 عامتات أب سلطان نزركبو مرحتي هاجرات مبرق أفريقيا تتسنبيرو مالو أب الزوبا زبزح عامتات أب سلطان زركب بريزيدنت يوغندا يور موسيفيني يخوينو كاب شحن 986 ناتحيزو ن 33 عامتات نتهاجر يمرحلو بريزيدنت سياسة فورك دما بعسران شمونتن عامتات كالا يسرع أبزن زحلفا كلتا عامتات ننويح عامتات أب سلطان تسنحو حموشتن مرحتي هاجرات أفريقيا بهزباو نعبن علواتاتن كاللين كالو زهقور قنا حجون كابزوم نمسلا دوينوم زركب ملختي كتقلاقل أي كالتن أبزيك أربا كاب سلطان استعاليه ناي نويح عامتات ملاخي سودان عمر حسن البشريو سراحتنياتات نايتي أب السودان كتما كارتوم ناي زركب بعل مزي إلكتريك أبتا ختمان زقاتم زلو ተደጋጋሚ ምቁራጽ ኤሌክትሪክ ዘሎም ተቃውሞን ምግላጽ አድማ የካይዱ ከም ዘለው ተፈሊጡ እቶም ሰራሕተኛታት እቲ በቀጻሊ ዝረአ ዘሎ ምቁራጽ ኤሌክትሪክ ምኽኒ ኣይኮነን ኣብ ርእሲ ምባሎም ብስርዓት አልበሽር ዝተመደቡ አካየት ስራሕ ናይ ትካል ክእለው ይጸውዖም ብዘይካዚ ኣብዚ እዋን እዚ ብድምር ዝመጽ ዘሎ ናይ ኣገልግሎታት ማይን ኤሌክትሪክን ክፍሊታት ከፈላለውን ሓቲቶም ኣብ ሱዳን ሓካይም መምሃራን ፖሊስን ካልኦት ሞያውያን ማሕበራትን ሰራሕተኛታት መንግስትን አድማታት የካይዱ ከም ዘለው ይፍለጥ أب كارتوم نزكاية زلو أدمان تقامون نبتان أب زالست زي عطوقات بزغفت وطوقسي حيالو سبات قدايات موتن مقسلتن كوينو مالو أزي كم زيلن كالو أب السودان هزباون عبي كاب استجمر اللو ورحة حساس كل تشان 10 شمونتن كساب 10 تحدى ميازيا كل تشان 10 شعتن أب زنبر جيزي أب العلي سلفنياتات بستفت سمه موتن مقسلتن بريزيدنت نبر عمر حسن البشر كسي تمسريتو اللو كم زلو مع كنا زينا كاب تاقر حبيرن اسلاماوي طرف جلا الشباب اب كبابي بيت منجس سوماليا بزكايدو متقعتي بوحدو 4 سبات كم استقتلو بوليس تهاجر املكتو اتي بسولس 14 جنبت اب كتما مقادشو اب زركب بيت منجس زقاطم متقعتي اب مكينا استتصاوده نتاوغي بمفنجاري تخايدو بيت متقعت زموت سبات سراحتنياتات بيت منجس يخونو حلفتي منقدي زتفلت نجر يلن اب غودنا ورات نبادا زركب بيت منجس سوماليا بصنع كابزحلو كبابيتات كتما مقادشو زينة أبزي فتسم راديو إيرنا سلام زخبركم سمعتي مدب عالم كم يالله أبناء بحث جنبات تحستو مدب عالم كم يالله لنتفتات إيرتراوان دليت ديمقراسيا ولوطي أو وطعي بزملكات زغربة حتى إرتحستون زتت أقصو سباتن نتحافئو سناي زرأت ولدت راي زوكل كوينو مرقتي راديو إيرنا زي مخانو مسنا يقريتا نحبر راديو إيرنا زي قاتات إيرترا حسابهم بنتساق قلتو رحيب أفدق مخفات كقداماي علامة آيو أبركتو إعبين آس أمنقاس ديمقراسيا ولوطي نزنتفو زي قاتات راي زي كونه نزخونه والكسبات نايمت صرافن مزنت آلن بالن حقن دماي بلان سلازي أبناي بحتو قنبات عالم كميالو نزقربت حستو بوقعي يقريتان حتت نابناي لومي تحستو عالم كميالو دحرزا حد صار مساقاريت موسيقى كنملسينا سنة مكتال
እዚ ዝሓለፈ ቅንያት ኣብ ብዙሕ ከባቢታት ዝዓለም ብፍላይ ከዓ ኣብ ኣሜሪካ መዓልቲ ደ ተባሂሉ ካብ ዕንበባታት ዝጅምር ዝተፈላለየ ህያባት ተጎምጊምካ ዘብዘብ ዝተባህሎ ቅንያት እዩ ነይሩ። ሓቂኡ ኣደ ብፃዕራን ለውሃታን መሰታ ዘይብላ ፍጥረት እያ። ነዛ ኣደ ተባሂሉ ሎም ዘበን ብመልክዕ ህያባት ኣብ ኣሜሪካ ጥራይ ክሳብ 25 ቢልዮን ዶላር ዋጋ ዝሓተተ ክብረት ተለጊሱላ ኣሎ። መጠን ዘይብሉ ገንዘብ እዩ። ክሳብ ክንድኡ ዝበፅሕ ገንዘብ ዝሓትት ህያባት ዲኸ ዘየብሉን ኣይኮነን። በቲ ኾነ በቲ መዓልቲ ደ ይሃሉ ኣይሃሉ ኣደ ብሓንቲ ዕለት ጥራይ ዘይኮነ ዕለት ዕለት ሓንቲ መዓልቲ እውን ከይዘለልካ ክትከብር ዘለዋ ፍጥረት እያ። እቲ ምኽንያት ፍቕራን ሓልዮታን ጥራይ ዝሓዘ ይኮነን። ሓቦኣን ቃልሳን ኣብ ህይወት እውን ተደራቢ መለለይ እዩ። ዝኸበርኩም ተኸታተልቲ መደብ ዓለም ከመይ ኣሎ? ሎሚ ኣብዚ መደብ እዚ መዓልቲ ደ ዝተባህለ ምኽንያት ጌርና ፈለማ ብኣብ ዝሓለፈ ኢራናውያን ደቂ ኣንስትዮ ዘርኣይኦ ገለ ለውጥታት ብድሕሪኡ ከዓ ነተን መሰታን መግለፅን ዘይብለን ኤርትራውያን ኣሓትን ሰቤትናን ኣዴታትናን ዝምልከት ገለ ነቕ ዘይብል ሓቅታት ደጊምና ክንዝክር ደሊና ኣሎና። ኣብ መወዳእታ ኣብ ሓንቲ ሃገር ዝበቕሉ መራሕቲ ከመይ ክኾኑ ምተመርፀ እቲ ዝኸውንከ ከመዩ ዝብሉ ሕቶታት ዝምልስ መጠቓለሊ ነጥቢ ካብ ኣሜሪካ ተበጊሱ ናብ ኤርትራ ከብል እዩ። ንኹሉ ናብ ሰናይ ምክታልኩም ንሓድጎ። ኣብ መወዳእታ ወርሒ ናይ 2017 ብርቱዕ ናዕብን ተቃውሞን ህዝቢ ኢራን ተመስኪሩ ነይሩ። እቲ ህውከት ንህይወት ሓያለ ሰባት ወሲዱ ን4,000 ዝኾኑ ካልኦት ከዓ ናብ ኣብያተ ማእሰርቲ ዳጒኖ። ዳግም ካብቲ ዝተረኣየ ዝሓየለ ተቃውሞ ከይመፅውን ንመንግስቲ እቲ ሃገር ከቢድ ስጋት ተሰሚዕዎ። ኣብታ እስላማዊት ሪፓብሊክ ዝኾነት ኢራን ዝያዳ ዘሻቐል ነገር ግን እቲ ደቂ ኣንስትዮ ዘረኣይኦ ተቃውሞ ልምዲ ሃይማኖት እዩ። ደቂ ኣንስትዮ ኢራን ኣራእሰን ብሒጃብ ክሽፈና ብሕጊ ይግደዳየን። እንተኾነ ሎሚ ነቲ ሒጃብ ይቕንጠጥኦ ጥራይ ዘይኮና ዘለዋ ኣብ ኣባትር ስቒለን ከም ምልክት ተቃውሞ ይጥቀማሉ ኣለዋ። ነዚ ህዝባዊ ዘይግቡእነት ንምርኣይ ቀዳማይ ስጉምቲ ዝወሰደት ሰብ ከዓ ጓል 31 ዓመት ዝኾነት ዜጋታ ሃገር ኣንስተይቲ እያ። ንሳ ንጻዕዳ መሸፈኒ ርእሳ ኣልጊሳ ኣብ በትሪ ሰቒላ ብህድኣት ኣብ ጎደና ንሓደ ሰዓት ጸኒሓ። ሎሚ ፍጻሜን ዜናን ከም ቅጽበት ክዝርጋሕን ክልሕምን ግዜ ስለ ዘይወስድ ከዓ ተግባራታ ብስእልን ብቪድዮን ተሰኒዩ ኣብ ኢንተርነት ተዘርጊሑ። ብድሕሪኡ ዝሰዓበ ምዕባለን መንግስቲ እቲ ሃገር ኣዝዩ ዘሻቐለን ትርኢት ኮይኑ ብዙሓት ኣብ ቴህራ ርእሰ ከተማ ኢራን ኣብ ካልኦት ከተማታት እቲ ሃገርን ዝነበራ ደቂ ኣንስትዮ ሒጃባተን ቀንጢጠን ክረኣያ ጀሚረን። ሰውራውያን ኣዋልድ ብዝብል ሃሽታግ ከዓ ኣብ ዘመናዊ ማሕበራዊ ማዕከናት ቅልጡፍ ኣፍልጦ ረኺበን። ሓፈሻዊ ህዝባዊ ተቃውሞ ህዝቢ ኢራን ዘህድአ መንግስቲ ኢራን ፍኹስ ዝበለ መሲሉ ዝመፀ ሰላማዊ ተቃውሞዩ ገጢምዎ ብናይ ዘን ደቂ ኣንስትዮ ምንቅስቓስ ቀስና በለ ናበይ ክኸይድ ከም ዝኽእል ስለ ዝተገንዘበ ከዓ ክዓግቶ ፈቲንዩ። እታ ቀዳመይቲ ኣብነት ዝኾነት ጓል ኣንስተይቲ ንሳምንታት ኣሲሩ ፈቲሕዋ። ካልኦት ብዙሓት እውን ከምኣ ተኣሲረን ተፈቲሐን። እዚ ናይ ዘን ደቂ ኣንስትዮ ኣብያ ብደገ ዝተደፍአ ምዃኑ ብምፍራሕ ከዓ መዋእለን ኣብዚ መሬት ተቐሚጠን ዕድለኛታት ኮይነን ክረኽብኦን ክፈልጥኦን ዘይክእላ ብዶላር ዝዕቀን መጠን ገንዘብ ክቕፅዓ ከም ዝኽእላ ኣጠንቂቕወን። ሎሚ ኣብ ብዙሕ ከባቢታት ዝዓለም ተቃውሞታት ደቂ ኣንስትዮ እናበረኸዩ መፂኡ ዘሎ። እዚ ኣብ ኢራን ዘሎ እምቢታ ደቂ ኣንስትዮ ግን ዋላ እኳ ምስቲ ዓለማዊ ምዕባለ ብግዜ ሰሚሩ ይምፃእ ብኢራናዊ መልክዑ መፂኡ ዘሎ። ኣብ እዋን ስርዓት ሻሕ ሒጃብ ምግባር ተኾኒኑ ነይሩ እዩ። ኣብ ሰውራ 79 ከዓ ደቂ ኣንስትዮ ከም ኣብያ ሒጃብ ይገብራ ነይረን። ሎሚ ሒጃብ ምግባር ግዴታ ኮይኑ ኣብ 2014 ክሳብ ልዕሊ 3 ሚልዮንን ፈርቓን ደቂ ኣንስትዮ ካብቲ ግዴታ ስለ ዝወፃ ኣብቲ ግዴታ ክሰጥማ ብፖሊስ እቲ ሃገር ተገዲደን እየን።
እዚ ኸኣ ደቂ ኣንስትዮ ኢራን ነቲ ብመንግስቲ ዝተገደደ ሃይማኖታዊ ልማድ እምቢ ይብልኦ ከም ዘለዋ ዘርኢ መመሊሱ ዝውሰኽ ዘሎ ዓብዪ ቁፅሪ ምዃኑ ዘርኢ ምዕራባውያን ወገናት ነዚ ብደቂ ኣንስትዮ ኢራን ዝርአ ዘሎ ሓያል ተቃውሞን ምንቅስቓስን ድኻም መንግስትን ሓይሊ ተቃውሞን ጥራይ ዘይኮነ ሎሚ ደቂ ኣንስትዮ እቲ ሃገር ክሳብ ክንደይ ኣብ ልዕሊ ገዛእ ኣካላትን ናታትን ናይ ባዕላትን ሓርነት ይደልያ ከም ዘለዋ ከም ዘርኢ ሓደ ፍጻሜ ገይሮም የንብቦ ኣለዉ ነዚ ኩነታት እዚ ኣሸቓሊ ካብ ዝገብሮ ካልእ ምዕባለ ገለ ኣብ መንግስቲ ኢራን ዘለዉ ክፋላት እቲ ብደቂ ኣንስትዮ ዝጥለብ ዘሎ ሓርነት ቅቡል እዩ ክሳብ ምባል ይበጽሑ ኣለዉ መንግስቲ ከም ፍጹም ኣኽራሪ መንግስቲ ዝውሰድ ኣይኮነን ብመልክዕ ሃይማኖት ክረአ ከሎ ስለዚ ኸኣ ሒጃብ ምርጫ ክኸውን ዝሕብር መግለጺ ኣውፅኡ ነይሩ እዩ ዝኾነ ወገን ኣብ ቅዲ ህይወት ናይ መጻእ ወለዶ ዝኾነ ምስግዳድ ክገብር የብሉን መንግስቲ ኢራን ዝኾነ ተቃውሞ ዘይቅበል ረጋፂ ስርዓት ከም ዝኾነ እዩ ጸብጸባት ዘርኢ ኣብ ከምዚ ዝተሓላለኸ ጉዕዞት ሃገር ዜጋታት ተቃውሞታቶም ብእዋኑ እናርቅቕዎ ይመፁ ኣለዉ ንኣብነት ዜጋታት ገንዘባቶም ካብ መንግስታዊ ባንክታት ይስሕቡ እዚ ኣብ ርእስቲ ብኽፉት ሞት ንገዛእ ስርዓት ኣያቶላህ ዓሊ ከሜኒ ዝብል ተቃውሞታት ተደሪቡ ይመጽእ ምላው ኸኣ ኢራን ብዙሕ ህዝባዊ ዘይዕጉብነት ዘለዎ ሃገር ኣቢልዋ ኣሎ ኢራን ኣብ ሕሉፍ ግዜ ብዙሕ ተቃውሞታት ኣደቂሳያ ሎሚ ግን ብፍላይ ብደቂ ኣንስትዮ ዝተበራትዐ ሰውራይ መጻ ብምህላው ሕጂ እንታይ ክትገብር ክትንበ ዘሸግር ነገር ኮይኑ ኣሎ ዝኸበርኩም ሰማዕትና ብምኽንያት መሰል ደቂ ኣንስትዮ ኢራን ጌርና እስከነተን ኣብ ዓለም መዳርግቲ ኣልቦ ኣበርክቶ ሃገር ዘለዎን ኤርትራውያን ደቂ ኣንስትዮ ገለ ክንብል ፕሬዚደንት ኢሳያስ ኣፈወርቂ ተሪሉ ጠንቂ ስደት ናብ ዝተፈላለዩ ወገናት ከቕንዖ ድሕሪ ምጽናሕ ኣብ መጠረሽታ መንእስያት ዘጥፍኣ ዘለዋ ኣዴታትን ክብል ክጥቀነን ፈቲኑ እዩ ኤርትራውያን ኣዴታት ወይ ደቂ ኣንስትዮ እተን ንፈትወን ኣዴታትና ወይ ከዓ ኣሓትናየን ስለዚ ንዓታትናን ንዝወደቑ ኣሕዋትናን ኣሓትናን ካብ ብሩኽ ማህፀነን ዘውፃየን ኣብ ጉዕዞ ሃገር ትርጉም ዘለዎ ኣበርክቶ ክንገብር ዝደፍኣናውን ንሳተንን ካብዚ ስራሕ እዚ ኸኣ ንሓንቲ መዓልቲ እውን ኣየብኩራን ሎሚ ኢሳያስ ኣብ ክንዲ ሞሳ ብጠንቂ ስደት ይኽሰሰን እምበር ቃሉ እምዕለብ ቦታ የብሉን ነቶም ተቃወምቲና ባህልትን ንዴታትና ፍቕረን ምስ ሃገር ዘኮሻሙሹ ኸኣ እዚ ክንብል እንፈቱ ኤርትራውያን ደቂ ኣንስትዮ ኤርትራውያን ኣሓት ኤርትራውያን ኣዴታት ዛንተአን ዛንታ ሃገር ከመዩ እወ ድሙቕ ዛንታ ኣለወን ከም ፀሓይ ዝደምቕ መስተንክራዊ ታሪኽ ንናጽነት ምስ ኩሉ ትኸዶ ዘላ ምረት ዝመልኦ ጉዕዞ ዝዕልላላ ዝስዕስዓላ ዝገልጽኣ ዘለዋኸ ንምንታየን እታ መልሲ ሓንቲያ ንብረተን ስለ ዝኾነት እያ ጥሪተን እያ ናጽነት ከም ሓሳበን ከም ባህገን ከም ሃንቀውትአን ደንበ ጥሪት ናጽነት ጸባን ልግዐን ጠስምን ኣጅቦን ፍትሕን ሓቅን ክትኮነለን እዩ ነይሩ ብዘይ ብቂ ዝኸፈልኦ መስዋእቲ ብዘይ ብቂ ዝድሽደሽ ፍትሒ ክርከብ እዩ ነይሩ እቲ ዝተኸስተ ኩነት ግን ድሽዱሽ ክኸውንሲ ይትረፍ ቁንጣሮ ፍትሒ እኳ ንጋዳይ ኮይኑ ዘሎ ከብዳ ብኻራ ዝተቐደታደ ኣብ ቤት ማእሰርታት ገዛእቲ ንኽብራ ሓዊሱ ዘነወረ ግፍዒ ምረት ምስ ዓረገ ኣብ በረኻታት ዝተባህለ ከርተትን ዝተሓንገጠ ብረት ፍትሕን ዝኸፈለቶ መስዋእትን ስንክልናን ኣብኡ ኣብ ናጽነት ስሊኡ ስለ ናጽነት ዝተኸፍለ መሪር ዋጋታት እዩ በቲ ዋጋታት እቲ ዝተዓደገት ናጽነት ገና ምስዋድ ትእበንበር ክብርቲ ጥሪት ዘይትድርበ ብዝኾነ መከራ ዘይትኮሻመሽ ዕዝስቲ ሃብቲ ስለ ዝኾነት እያ ሎሚ ግዳይ ኩሉ ሕማቕ ምሕደራ መንግስቲ ኮይና ኣደራዕ ናብራ ዝወረዳ ኤርትራዊት ጓል ኣንስተይቲ ብዘይ ካልኣይ ሓለንጊ ናብራ ንዝገረፎም ደቃ ከም ኣቦን ኣደን ኮይና ክትቃለስ ዝተገደደት ኣደ ምርር ምስ በላ ኸኣ ዘይግበር ክትገብር
ዘይውሰድ ስጉምቲ ክትወስድ ዝተገደደት ኤርትራዊት እወ ሎሚ እውን ምዝራቡ ዘሰክሕን ዘባህርርን ዛንታታት ስደት ጥራይ ዝተቐለበት ንጽህቲ መሰረት ሃገር ዝኾነት ሓብቲ ስለምንታይ ናጽነት ትዝምራላ ስለምንታይ ሃገር ትብላላ እወ ቃላ መዝሙራ መልእኽቲ ስለ ዘለዎ እዩ ርዝነት ዘለዎ መልእኽቲ ቀደም ስረ ዝዓጠቕኩ ኣነ ሎሚ ስረ ዘዕጥቕ ዝብል መሐንገጥ ዝጠመሮ መልእኽትያ ትሰድድ ዘላ መንእሰይ ሃገር ኣባኻያ ናጽነትካ ከይረኸስካ ኣብ ኣረጊጽካ ተቓለስ መቃለሲኻ ቃልስኻ ፍለጥ ካብኣ ካብ ናጽነት ተበገስ እያ ትብል ዘላ ሕፅር ብዝበለ መሰረተይሲ ኣይጉሕፍን ንዓንዶ ግዳ ኣድሕነኒ ታሪኻ ቐጽል እዩ እቲ መልእኽታ ኣደ ፍቕርያ እቲ ዝፈጠራ ኣምላኽ ጥራይ ዝበልጻ ዝዓበየት ፍቕሪ ኣደ ብጸጋ ኣምላኽ ኣብ ከርሳ ንንብገስ ደቃ ቀዳመይቲ ሰፈርያ ብኸምዚ መንገዲ ንትሽዓተ ዋርሕ ፀይራ ክንደይ ቅልውላውን ኣውያን ሰጊራ ናብዛን ንብራ ዘለና ዓለም ትጽንብር ፍሊቲ ፍጥረት እውን እያ ካብ እጥባታ ጸባና ዓንገለት ኣብ ዝባና ከዓ ሓዚላን ረርያን ከዓ ትዕቢ ኣደ እዚ ኩሉ ነገራት ጌራ ከተብቅዕ ንውሕስነትን ቀጻልነትን ህይወትና ኣደልዲላ ኣብዚ ብጻሕ ኣብጺሓ ክትርኤና ሰላምታ የብላን ኣባጽሕ ኮይና ዘሚድና ዘማሚድና እውን ወትሩ ከም ደገፍ ዘድልዮም ንኣሽቱ ደቃ ጌራ ትቖጽረና እዚ ኣደ ኣብዚ ዓለም ዘላ ኣደ ኤርትራዊት ኣደኸ ኤርትራዊት ኣደውን ከምኣ ከምታ ዓለማዊት ኣደያ ጸብለልታ ግን ኣለዋ ኤርትራዊት ኣደ ደቃ ንሓርነትን ልኡላውነትን ሃገር ኣሰሊፋን ስኢናን ከተብቅዕ ኣብ ድሒሩ ዝሰዓበ በዳሊ መድረኻት ከይተረፈት ኩሉ ስኢና ከተብቅዕ ንዒምም ስግር ማዕዶ ኣስፊራ ብእምነት ፈጣሪኣ ትሳለ ኣብ ጉዕዞ ሓርነት ኤርትራ እስከ ቁሩብ ንድሕሪት ምልስ ክንብል ኣብ 1961 ቃልሲ ህዝቢ ኤርትራ ብብረታዊ መንገዲ ምስ ተጀመረ ካብ ብረኽቲ ከርሲ ኤርትራዊት ወላዲት ዝወፁ መንእስያት ኤርትራ ብብርቱዕ ድሌት ክጽንበርዎ ፈሊሞም ነዊሕ ተፈጥራውን ምድራውን መከራ ሓሊፋ ብደቃ ኣብ ህይወታ ክትከሓስ ዝወሃገት ኣደ ኸኣ ናይ ሽዑ ብሉጻት መንእስያት ግዳያት ገይርዎም ብደቃ ኣብ ህይወታ ክትከሓስ ዝወሃገት ኣደ ኸኣ ከርተት ምብላይ ኣቢዋ ደቃ ተራእዮሞ ኣብ ዝተባሃለ ቦታታት እናነጠበት መከራኣ ጸጊባ ኣብቲ ዝተጀመረ ቃልሲ ዝነበረ ግናይ ተመክሮታት እውን ነቶም ፍረ ወላዲቶም ዝኾኑ ናይ ሽዑ ብሉጻት መንእስያት ግዳያት ገይርዎም ኣደ ውላድኪ በዚኣ ተራእዩ ተባሂላ ናበለዎ ዝበልዋ ቦታ ክትጎይ ብምልክታዊ መንገዲ ደጊም ውላድኪ ናብ ንስኻ ክትረኽብዮ ዘይትኽእል ቦታ ኸይድዩ ተባሂላ ማዓንጣ ኸብዳ ሕሪ ኢላ ኸላ ኣደ ጅግና ኢላ ገጥ ክትብል ንኸብዳ እምንእትያ ጸኒዓ ኸይዳ እዚኣ ኤርትራዊት ኣደ ሎሚ ኩሉ ሓሊፉ ሰላም ኮይኑ እናተባህለ ኩሉ ከዓ ሳላኣን ሳላ ደቃን መጺኡ ክነሱ ንምንታያ ብዛዕባ ዝኣሻቓሊ ግዜ መብርህ ዘይረኸበት ሕጂ ከዓ ዝኸበርኩም ተኸታተልቲ ምኽንያት ንምኽንያት ይወልዶ ስለ ዘሎ ደቂ ኣንስትዮ ኤርትራ ልዒልና ነቦታትናን ነቲ ኩሉ ግዜ ዘስግሩልና ሓያል መልእኽታቶም ክንነጥሮ ኣይደለናን ስለዚ ከዓ ናታቶም እውን ኣሕፅር ኣቢልና ክንርኢ ናይ ኣቦታት ኤርትራ እውን ከምኡ ዝፍለ የብሉን ኣብ ነዊሕ መስመር ቃልሲ ኤርትራ ሓሳሮም ጸጊቦም ዘእከልዎም ደቆም ንቓልሲ ሃገር ብመንሕራይ ኣሰሊፎም ነብሶምን ደቆምን ኣብ ማሕዩራትን ኣብ በረኻን ውሕጅ መስዋእቲ ዘፍሰስዮም ሎሚ ብርዝን ዝበለ ቓላት እዛ ኣሽሓት ናይ ኣሽሓት መስዋእትታት ዝተኸፍላ ናጽነት ንዋያ ክንህባ ኣይኮናን ክብሉ ኸለዉ ካብዚ ዝዓቢ መልእኽቲ ክቡና ክንጽበ ኣይኮናን ኣብ ሓደ ኣጋጣሚ ምረት በዚሑ ለውጢ ኸኣ ተሳኢኑ ዝብሉ መንእስያት ዝሰምዑቦ እሞ መሳርሒ ለውጥን ብቖንድኮ ኣብ ኢድኩም እዩ ዘሎ ሃየ እምበር ኣርእዩና
ንቓልሲ ደኣ ካብ ሎሚ ዝጥዕም ግዜ እኳ ተራእዩ ይፈልጥን ኢሎም ነይሮም። እቲ ሓሳብ መስመሩ ኣይሰሓተን። ናጽነት ነኽብር ኢና፣ ዓባይ ናጽነት ከኣይና እንደሊ ንጓናን ተበለጽትን ትወሃብ ንብረት ኣይኮነትን። ስለዚ ናጽነትና ከምታ ንደልያ ክትከውንሲ መንእስያት ሩድእዩ እትጻውዒት። ኣብ ሓደ ኣጋጣሚ ሓደ ላዕለዋይ በዓል ስልጣን መንግስቲ ኤርትራ እንተዘይማእሚናኩምስ ቀይሩና ንቓልሲ ኤርትራ መስመራት ሒዞም መግዛእቲ ብናጽነት ዝቐየሩ ከማኹም መንእስያት እዮም ኢሉ ነይሩ። ምስቱ ዓል ዘድልዮ ዓብ ዘረባዩ ናብቲ ናይ ሎሚ ኣውራ ትሕዝቶ ዝደፍኣና ነጥቢ ማለት ነጥቢ ደቂ ኣንስትዮን ኣደኒና ሕጁን ክንምለስ። መራሕቲ ካብ ከርሳ ተውፅእ ኣደያ ካብ ከርስደ ዝወፅእ መራሒ ወይ መራሕቲ ግን ሕማቕ ኣጋጣሚ ኮይኑ ሓደ ይኮነን ወይ እውን ኣይኮኑን። ኢሳያስ ኣፈወርቂ ገና ኣብ ናይ ፈለማ 20 ዓመታት ዕድሚኡ ንሃገር ምውፋሩ ክብሪ ምተዋህቦ መሪሕነት ቃልሲ ሒዙ ምስናይ መንቅባቱ ከዓ ከቐጽሎን ኣብ ሓደ ዛዕውት መስመር ከቕንዖ ምኽኣሉን እውን ተወሳኺ ክብሪ ምተደረቦ ብዓብኡ ድማ ብዙሕ መስዋእቲ ዝሓተተ ቃልሲ ኣብ መፈጸምታ ካብ ዘብጽሑ መራሕቱ ሰውራ ኤርትራ ስለ ዝኾነ ዓብዪ ኣድናቖት ምተዋህቦ ኤርትራ ሓራ ምስ ኮነት እውን ኣብ ሓይልን ጎንፅን ከይኣመነ ሕጋዊት ሃገር ክትህልወና ብህድኣት ክሰርሕ ምምራጹን ምትግባሩን ከመይ ጌርካ ሞጎስ ክኽላእ ዳሕራይን ደሞ ጸይቂ ኾነ። ኣብ ኤርትራ ሰብ ዝበሃል ከም ዘየለ ንዓይ ኣብ ዝኾነ መዳይ ጸብለል ዝብለኒ የለን ኣረ ኣነ ቅድሚ ሃገርን ህዝብን ኤርትራ ዝስራዕ ሰበይ ክሳብ ምባል እንዶ ኸደ ኣብ ሓደ ናይ ኣሜሪካ ዑደቱ ኣነ ነዚ ሕጂ ዘለኽዎ ቦታ ፕሬዚደንትነት ብኹንትራት ዝሃበኒ ሰብ የለን ናተዩ ንዘለኣለም ክብለና ደፊሩዩ። እዚ ከዓ ከምቲ ታሪኽ ይድገም እዩ ዝበሃል ሉዊስ 14 ናይ ፈረንሳ ደኣ ኣነ ባዕለየ ዝበለዩ ህዝብታት ዕድለኛታት ክበሃሉ ብሩኻት መራሕቲ ክረኽቡ ኣለዎም። ብሰናይ ዘርኢ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረናዩ ንምዝኻሩ ቀንዲ ነጥባት ዜና ከስማዕኩም። ኣብ ጉንበት 1999 ካብ እኩኡ ሕሰን ጉሌት ኦፕቲዶን ስልጣን ዝተረከበ እስማኤል ዑመር ገለ ፕረዚደንት ጅቡቲ ዝኾነሉ መበል 20 ዓመቱ ጸንቢሉ። እቲ ፕረዚደንት መበል 20 ዓመት ስልጣኑ ኣብ ዘኽብረሉ ምቅያር ካቢነ ሚኒስተራት ምክያድ እውን ማዕከናት ዜና ፈረንሳ ሓቢረን። በዚ ጋጣሚ እዚ ፕረዚደንት ገለ ንልዕሊ 10 ዓመታት ኣብ ስልጣን ዝርከቡ መራሕቲ ሃገራት ምብራቕ ኣፍሪቃ ተጸንቢርዎም ኣሎ። ኣብዚ ዞባ ዝበዝሐ ዓመታት ኣብ ስልጣን ዝርከብ ፕረዚደንት ዩጋንዳ ዮወሪ ሙሴቬኒ ኮይኑ ካብ 1986 ኣትሒዙ ን33 ዓመታት ነቲ ሃገር ይመርሕ ኣሎ። ፕረዚደንት ኤርትራ ኢሳያስ ኣፈወርቂ ድማ ብ28 ዓመታት ካልኣይ ይስራዕ። ሰራሕተኛታት ናይቲ ኣብ ሱዳን ከተማ ካርቱም ዝርከብ በዓል መዚ ኤሌክትሪክ ኣብታ ከተማን ዘጋጥም ዘሎ ተደጋጋሚ ምቁራጽ ኤሌክትሪክ ዘለዎም ተቃውሞ ንምግላጽ ኣድማ የካይዱ ከም ዘለው ተፈሊጡ። እስላማዊ ጥሩፍ ጉጅለ አልሸባብ ኣብ ከባቢ ቤተ መንግስቲ ሶማልያ ብዘካየዶ መጥቃዕቲ ብውሕዱ 4 ሰባት ከም ዝተቐትሉ ፖሊስ ሃገር ኣመልኪቱ። እቲ ብሰሉስ 14 ጉንቦት ኣብ ከተማ ሞቃዲሾ ኣብ ዝርከብ ቤተ መንግስቲ ዘጋጠም መጥቃዕቲ ኣብ መኪና ዝተጻወደ ነታውጊ ብምፍንጃር እዩ ተኻይዱ። እዚ ድምፂ ሬድዮ ኤረናዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና ከመይ ቀኒኹም? እዚ ተወትር ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም መዘናግዕን ምህርን ዝበልናይ ትሕዝቶ ኣዳሊና ኣብ መዱብ ሰዓትና ተረኺብና ኣለና። ናይ ሎም ትሕዝቶታትና ካብ ተኸታተልትና ዝመፁና ክልተ ጽሑፋት ክኾኑ እዮም። ብድሕሪ እዚ ከምቲ ልሙድ ክልተ ግጥምታት ኣዳሊና ኢልኩም ኣለና። እታ ቀዳመይቲ ርጋ ዘርእስታ ብምክኤል ኣሰፋዊ ዝተገጥመት ክትከውን ከላ እታ ኻልይቲ ድማ ወይለ ዴኻ እትብል ናይ ሚኪ ወዲ መስመር ክትከውን እያ።
ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን እቲ ዓንቀፊና ምኽሪ ዓዘል ዛንታ ሓደ መዓልቲ ሰራሕተኛታት ናይ ሓንቲ ትካል ከም ቀደሞም አንጊሆም ናብ ህንጻ ትካሎም ምስ በጽሑ ኣብቲ ሓበሬታ ዝጥቅዓሉ ሰሌዳ ሓደ ንኹሎም ዘስደመሞም ምልክታ አንበቡ። እቲ ምልክታ ከምዚ ዝብል ነይሩ። እቲ ንዕብየትኩምን ንዕብየት ትካልናን ጸባእን ዝዕንቅፍን ዝነበረ ሰብ ትማሊ ስለ ዝዓረፈ ኩልና ሰራሕተኛታት ኣብ ቀብሩ ክንሳተፍ ንሕብር ዝብል ነይሩ። እቶም ሰራሕተኛታት መጀመርያ በእምሮኦም ዝመጽአ ስምዒት ድንጋጸ ሞት መሳርሕቶም እኳ እንተነበረ ጸኒሖም ግን እቲ ሰብ መን ምዃኑ እዮም መምስ ነፍሶም ክዛረቡ ጀመሩ። እሞ ኸዓ ንዕብየቶምን ዕብየት እቲ ትካልን ዝዕንቅፍን ዝጸባእን መሳርሕቲ ፍጹም ክፈልጥዎን ክዝክርዎን ኣይከኣሉን። ካብ ንገዛእ ርእሶም ምሕታት ሓሊፎም ከዓ ክሳዕ ሰዓት ቀብሪ ንሓድሕዶም ብዛዕባ እዚ ሰብ ክዛረቡ ወዓሉ። ሽዑውን ፍጹም ክፈልጥዎ ኣይከኣሉን። እቶም ሰራሕተኛታት ነቲ ዝሞተ ሰብ ንምፍላጥ ልዑል ህንጡይነት ስለ ዝነበሮም እቶም ኣካየድቲ ስነ ስርዓት ናይቲ ቀብሪ እቶም ሰራሕተኛታት ናብቲ ሳንዱቕ ሬሳ ቀሪቦም ኣገርግር ከይገብሩ ብምስጋእ ጽኑዕ ሓለዋ ገይሮምሉ ነበሩ። ለከ ከምቲ ዝተገመተ ኸዓ ሰዓት ቀብሪ ምስ ኣኸለ እቶም ሰራሕተኛታት ነቲ ኣብ ሳንዱቕ ዘሎ ሬሳ ንምርኣይ ክደፋፍኡ ጀመሩ። እቶም ኣካየድቲ ስነ ስርዓት ቀብሪ ግን ኩነታትን ህንጡይነትን እቶም ሰራሕተኛ ተረዲኦም ኩሎም በብሓደ ክርእይዎ ኣፍቀድሎም እሞ መስርዕ ሒዞም በብሓደ ክርእይዎ ተቐረቡ። ሰራሕተኛታት ሬሳ ንኽርእዩ ደኣ ይፈቐደሎም እምበር ህንጡይነቶምን ሸቕለቶምን ግን ምስ ነፍሶ ከፍ ካልኢት እናነሃረ መጸ። መን እዩ ሰብ ኣይናይ መሳርሕትናዩ ንዕብየተይ ዝዕንቅፍን ዝጸባእን ነይሩ ብኸመይ ከሞይቱ ዝብሉ ኩምራ ሕቶታት ኣብ ነፍሶ ከፍ ሰራሕተኛ ዝነበረ እዩ። ሳንዱቕ ሬሳ ተኸፊቱ ኸዓ ምርኣይ ተጀመረ። ኩሎም ናብቲ ሳንዱቕ እንክደኑ ግን ኣብ ገጾም ናይ ምግራም ምልክት ጥራይ እንተዘይኮይኑ ሓንቲ ቓል እውን የውፅኡ ነበሩን። ነቲ ኣብቲ ሳንዱቕ ዝነበረ ምስሊን ክርእዩ መንፈሶም ብጣዕሚ ይትንከፍ። ብዝኾነ ኣብቲ ሳንዱቕ ዝኾነ ሬሳ ኣይነበረን። ኣብቲ መንጸፍ ምድሪ ናይቲ ሳንዱቕ ግን ሓንቲ ዓባይ ጸፋሕ መስትያት ተቐሚጣ ነበረት። ነፍሲ ወከፍ ናብቲ ሳንዱቕ ዝደንን ሰራሕተኛ ኸዓ ንምስልዩ ዝዕዘብ ዝነበረ ኣብ ጐድኒ እቲ መስትያት ንዕብየትኩም ዝዕንቅፍን ዝድርትን ሓደ ሰብ ጥራይ እዩ ዘሎ። ንሱ ኸዓ ገዛእ ርእስኹም ንዕብየትኩም ዝሰርሕን ናብ ብልጽግና ዝመርሕን ሰብ ከዓ እንኮ ባዕልኹም ኢኹም። ንስኹም ጥራይ ኢኹም ንህይወትኩም ከተሐጉስዋ ከተዓውትዋን ክትሕግዝዋን እትኽእሉ። ህይወትኩም ሓላፊኹም ምስ ተቐየረ ኣይኮነትን እትቕየር። ህይወትኩም ኣፍቃሪ ምስ ረኸበት ኣይኮነትን እትቐስን። ህይወትኩም እትቕየር ንስኹም ምስ እትቕየር እዩ። ህይወትኩም እትቕየር ናይ ገዛእ ህይወትኩም ሓላፍነት ምስ እትቕበሉን እተልዑልን እዩ። እቲ ዝበለጸ ክትምስርትዎ ዝግባኣኩም ዝምድና ምስ ገዛእ ርእስኹም ክኸውን እዩ ዘለዎ ዝብል ጽሑፍ ነበረ። ዝኾነ ዝሞተ መሳርሕቲ ከም ዘይነበሮም ከዓ ተገንዘቡ። የግዳስ እቲ ትማልን ቅድሚ ትማልን ንዕብየቶምን ዕብየት ትካሎምን ጸባእን ዝዕንቅፍን ዝነበረ ሰብ ገዛእ ርእሶም ምንባሩ ምእንቲ ክበርሃሎም ዝተዳለወ ጥበብ ምንባሩ ተረድኡ እሞ ናይ ብሓቂ ነቲ ንዕብየቶም ዝጸባእ ዝነበረ ጌጋ ልምድታትን እምነታትን ዘይንጹር ኣካይዳን ባህርያትን ኣብቲ ሳንዱቕ ቀቢሮም ብሓድሽ ሓይልን መንፈስን ንህይወት ክጅምርዋ ጸለዎም። ብርግጽ እዛ ሓጻር ዛንታ ዓለም ከም መስትያት ምዃናያ ትምህረናን እተዘኻኽረናን ነፍሲ ወከፍናሃ ከከምትን ኣምኖን እናሓስቦን እያ እተንጽባርቐልና። ጸሓፊ ዘይተፈልጠ ምንጪ እንግሊሽ ቨርሽን ነቲ ጽሑፍ ተገዲሱ ዝለኣኸልና ዳንኤል ጎይቶኦም ቺና ኣዚና ነመስግን።
حديفني كدن بعل بيتي قمات وملكوع صبق أكدادنا زخدني نيرو أبسومون نستوسنا معلتات مشكلة تحيزو نوح زبلاء وعزي قعاز أبسومون ناي موداتا معلتات دما ناي قزا قراب مخصقواسن متكالن وشت قزا متقرين يفتو نبرا عالبيتي ميلت بحافشو حقوسن ملوء عنا زنبورن سبيو أدمقو أب مجمرت حمساتات كبتصح كله بزحدم ملكتات كرأيو جمرة نايولكو حكيم متكخ شغارا نخب عرس مخيراتو دحرز توسن عمتات هرمت لبو بزي عاقن كهرن جميرو شعوثا حكيمو نعوز ملكت حكمنا وحاجز مسحبتو تقليلو متكخ تقطعو كبن حبرتو بعال بيتي بعلو حكيميو متكخ منشرو معلت كانسر كم زسعب أصبغو فلت نيريو جننا فلت كتكخ عايز قلق نيرو عرفت زي بلو عفو مجوجو سابز مسل يتكخ نبرا أبز جزي زجن نعايد حجي كم زي يتكخ قال أدور لي حسين نيرو مغنياتو أبتقو أبزه اللولو جزي مبر أبزه اللولوس يتكخ نيريو بغلت تحملة شحن شعتميتن سمنا شوعتن مبال 38 عمة مرعنا كلتا معالتي اخترفو هولو بعال بيتي ميل شنت ما هيك شين كلو نايدم ملكتاتي الرأيو دحرزيك قدم نابسر حلو زنبرو هسبتال كيدو يمرمر أتناي مطبحة حكيم أفحنياو حبت سلازرعي حبتو بمطبحة مسوصالو أبسا سلسة ورحي إنها تملالسة خمرمر كم زلو نقرو ميل ولا حنتي تقدس اللون أنا جن تجأني غنبركو مغنياتو أب أمريكا أب عمد شعات شحن شو عتميتن زخون سبات بناي فحنيا منشرو مالت كانسر كم زموتو كابزي مشتقي ناي منشرو تتك عتدما فتم فرق إذا أخلو بناي شجرة متكاخ سعبين مخانو أفلت نيري دحر قرب جزيجن ميل ناب جزاخ مزخلو كداونتو ناي شجراتكي كجأنو جميرو فتنا متكاخ أو كبل انت فتنو ناي كعلن لنفسه كمونا نصبوات حساس بايز وسدا توسخ دما أمونغونا زنبري بتعمي استقرار بركب حقسات نكون حجازي نيرو أبور حدك أمتي ميل هوسبيتال كيدو نامي جمرتا مرمرا مسجبره نامي مرمرا وتسيتو أبك 4 معلتات كم زنقرو حبيرهم نجزو ملسوا سوني معلتي كباب ساعة 10 ناين جوه خون تلفون تدويلو ميل الإلو تزراربه أب تلفون زراربه نزل مرقوان سنيلو سمع عبد نبرلو نبعات خلتي مع قاقرتو كورد جمرة أدميو ميل ولا حنت معلتون تخون كباكي يخون كنباع ريه فلتن حراي أغني لي إلو تلفون عصوا منشرو 5 بقى فلتكو إيدي زركي حوفكو نسخة دلدل يخا أجوخا كتسعر يخا بلكو باز أبعتو قزعين نادر الرزي عقمي زبالي كله خقبري كنبرو لزقباني بزح نقرالو بلني بفشختا دحريو موتا بعراتي سقالي بيسو 5 مسق فلتكو ميل دلدل سبيو بحنسب دكيسنا خلنا صقر أفلبو نادر رزقو تنفاسو الناس تمقركو موت كحدقني 5 دالوي كحسب جمركو دحر مطبحتي ميل متكاخ تقطوا بلا نهري هرمت لبو دما قدلا نايلومي 10 عامات متكاخ تقطوا بالكانير كانت تتخون ازخل لي من مسأن كما يزخل سليمفكا النابلكو يحرقن أقوهن نيرا منشرو خمزلو دحر مفلاتون قروب حيش قبلو خلو سرحو سرح نيريو أور حطري 19 بيتن 8 ميل عندنا كبد حميمو مستمر مرة أتحمام منشرو أمولو أكلاتو 5 زرقة فلتة استفلا لي حكمنا ناتخطاتلون أكلاتو ناقودلي سعقرو نارقة فخدة أنا خا لك
كم تدن ودات تهبو حاليوت صقرونا درارزكو أداونا حزكو سلام هبو نيره نسون بو أزيو حقوس نبره بسقول لخون كاللوغن ميل فتاوز أوتاس لزنبره أتجزا سحاق زمرأي نيرو ناب هوسبيتال من مللاس دما بأمت أن النبزح خيدو أنا أتبزح جزيه مسؤول نحلفكو بزعبا موت حنت معلتكوا عقلنا نفلتن مساينا صبوكم زخونن صبوك راينا نعلن نيرنا قروب حيش كبلو خلو نختمها حزيب موسى نزناقع نيرنا بتعمت تيا نميل تغنى أتمنشرونا بعصم تخسقر جميل نيرو إنا دخمه إنا مهمنا نمزيو قلت فوز حرق كوينو نزغلو حقزونا بركو إيوه طعمت مخانا فلت ماني مخنبر زي دلي قولنا ليزا ودو وليدان خري أم الدلاو كلخو ناب ليزا كدخلخي ساعة من لي بلاني هوسبيتال أبعرات قدي فيه خدكو أبقوالي بزهي نعان سبعين ودان بسم سبعي سعمكوهم كوفيلنا نعللنا خلنا وشت أي زخوانا نقهر كبر بدي لني قدي فيه دقا مسنا حياة فتخوان دحر ساعات هبي لخوان كحدر زحسبكو مدب حسابك إيره ناب هوسبيتال تملزكو أفتزدك أسولو عرات شافت أطويلة إيدو خدر زم جمركو ميل عينو قلت أبيلو جيسي مسي خريقي قف بالي بلنهي عندنا عينتو عم تتبلو شعو كم بحدش أقداو حزي أبشافت عرات قف بالكو بزعبالي زاقلنان كالئن قفيلة بزح على الكو بزعباز حلفنا هيوات زنبرو عبقده نايل بينا قركو بتعم غمزة فكرو عب هيواتي حقوست نخون كم زحقزني دقاقي منا قركو ملس سلازي هبني يسمعني أيسمعني رقص أنينا بركون أمو ودأتها دحر فرق ليتي أتوم حكايم كاب تخفلي كوز حبرني تحر قرب قزي تلفونيك أسكساتني ميل عارفو نيرو ميل دك يسلو نابز نبرا خفل مساعتخو أقدمي خمس قدفكو دك يسنبرا أبقزو سلامي نباب اتشاكان حمام سكيات يريفو خيديو أمودعتها بمسعام تفانقو نمرير حزن قزيس عنكو سبات زعبا موتو فليت أمكو بزحو زعبا قبرو خقوايو زعبا عمبابا حتى بزح نقر حنقولي تزاويرن نبرا أب قبرو يعرفتو بزعبا ميل تستسمعهم كعللو بزعبو صبو نقر كزاربو وشت أي حقوس سمعن نبرا وشت أي كبودو زيك النقر حلفكو من يمو زفوتو سب حمد قدام نالبسي كتصور زخال نميل موتو نمقبال قزي وسيدو لين إيرو جن أب قزاين بينيك خون متجمركو مساي ولا حدا خمزيلا كحسب كلغو مالي سود حزن دكساني متصوار سينا موات بليئة دحاربون نفل الحمو كذكرتاتي نامتاكو بنبعات كحسب جميرة زي نقركم نقربا أنا هنا يسن لبونا خيلة بزعبا خبير حزن بزعبا بالحطاونات بزو حستم رهيبة حجيقن نرأسي كمسأل نخلو دوبت حسوا بقزاي مساعتوه كل نقار نخنتو خانه فلاي مشات ميل تاب قولنا كم زي اللمس فلتكو أبرينا نباع أبن أتوز نبرنا بيت مقبتاتون نبعاتي مقوز صاري أبيني حتى السبات قدافي تنبعي من باع كاسيكيو مبارو لحدا تأكمنيو كبلو نخلو جن نبعات تأكميو مغنياتو ناي سمعتنا قدامي تردى نسيو نا أواريح سمعتي بخمسة قد سألا حدا ساب بميل حريق كتفلترو انتي لني أنا بعال بيتي كحرق بفوت ما يوعلني إلي بسنبالي زملس قنا حرق نيري شكرا متكاخ كم زقتل النافلتكو زغل عمتات كتقق كله
وشطي يقهن يريو بزح زحسبو نجر نيرني بطعمي صبغ هيوت حليفنا أزخلو حلم جن بزوم زي ربحو وحفظ باقوتات إهمو تعرفو ميل متسأناني عيني يرو حدق زي أبوي مويتو أب حزن أبزن برنا الأوان أبوخي قريفوكي كدن فلني قلعو خلق زي نايبوتاتهم ويكأنا يسدرا منفس حزم سلازقو عزو سبعين سبيتن وهداتكم زخونو قبرو نايب حق ميل مك ألقوني نبرا إزق حاسب كلخو صبوق تسفر عيني بمرير حزن سموا تسغين يرى حجي تريفو حجي لو تتات قبال جميرة اللخو رحوق نقهر كرئ جميرة اللخو حزني كا من السبات زلن ركب كيرو صبوق ردي تحديره هاي سبات حساب تراي زيكونه نبعاتون ككافل جميرة قبل بهي كل جزيز نبر سوسنا حزن وكانتلو هيوات كم منبار زقدن نجنا يكونن خنياتو كلنا كاب هيوات عبوا قال لنا أبزخال كلها قات أمجن نبع البيت هي حديقو بعده زترفن تنباخو مالت شجرة كل جزء إنه قد كيز زارب صحفي زي تفلت ترجمون زل أخلنا ميكيل أزمرا كيحة بلبنا مسجن هذه إذاعة إرنا رجع حشق هيل النياب إذني أبتعم دكاس كاللقواب حلمي رجع أبرجعتي هوات هدا أيتشنق أيتشجر اللهم سخاب زريخا كقنعي من قدخا هنترايز فلت مسائخا رجع أهدا أيان نفسخا لكالو يوغاسا نفسي زهد منفسي زحلوان هيوتي زرسرسون لبي كينو حساباتي قطعمي ميكيلا سفاو منشي زارا قطعمتي إذاعة إرينا صوت مستقل لإريتريا وإلى ديخا أبتخانشو لنا قبل مزور مثل عزب تكبارك ذكر مستقوى ميواقع وإلى ديخا مم اللي سنبع أبتها قبلا محدريتك كبتيز بالعلا قل حمو بلا كراركا تنتقلت إلى زهر ماسئنا تسنحن تأكيرا أنا خادر زبيلي نجيفة سقلا أقام سيام سكوني أحانا خاتوا جمت خامس عني تعموت الدوا أنا خا رأسها خدرز تعموت كايبه كأجل لبلا النمو يقوم فزيزة أنت بروخي كم ياللخم كي تركب الحوات كما خافها وعخي قديف كايدو خم قدم كاللخا أب عيني مسأني وعك كايدخا نبعات جرب رب بالمو سألخا حزي درزرز بلا سقمو أبوخاخ أمساي بقبق عندي خبدوم بفلاي بقاخم فتسئمو زي خلوم بروخي بلاي تنقاس نابراي كونن كم زي الكاس مبرر تريق لخا الزمن سدات بعد تنبر قزاي كونن قطعمي ود مسمار ميكي منشي زارا قطعمتي زي راديو إرنا دمت راديو إرنا فتوات تغذات التمر بتطعم سرادي إرنا بزغربنا لكم تحستوا عاقبكم انتزانيكم من كتكونوا تسفنا قبرنا نحلوم تحستنا إذا تغذات لكم وين إيرو أب مدبنا زلكم رئيتي وخن قفيتها وهيون قرب لكم تدلي وصحفات مزلو بتلو مدادراشنا نبريدي إرنا @gmail.com وي ريدي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك أبنعمل الاختصاصون تسفيت يوهانس بمبال كتقرفوا لكم تخلو خزاغاخركم دلي بزدرف هيبز ربوع أبتمساسال ساعة بستفليت حسن كسبنا الراخب تطعمو تطعمو مس راديو إرنا
ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበርኩም ሰማዕትና ናይ ሰዓት ዚ ፈንወና ንምጥቕላሉ ዜና ደጊመ ኸስማዕኩም። ኣብ ጉንበት 1999 ካብ እኩኡ ሑሰን ጉሌት ኦፕቲደን ስልጣን ዝተረከበ እስማኤል ዑመር ገለ ፕረዚደንት ጅቡቲ ዝኾነሉ መበል 20 ዓመቱ ጸንቢሉ። እቲ ፕረዚደንት መበል 20 ዓመት ስልጣኑ ኣብ ዘኽበረሉ ምቅያር ካቢነ ሚኒስትራት ምክያድ እውን ማዕከናት ዜና ፈረንሳይ ሓቢረን። ወዲ 72 ዓመት ፕረዚደንት እስማኤል ዑመር ገለ ንተወሳኺ 5 ዓመታት ኣብ ስልጣን ንምቕጻል ዘኽእሎ ኣብ ዝመጽእ ዓመት ምርጫ ንምክያድ ኣብ ምድላው ይዝርከብ። ኣብዚ ቅንያት እዚ ዘካየዶ ናይ ካቢነ ሚኒስትራት ምቅያራት እውን ነዚ ዝመጽእ ዓመት ዝካየድ ስማዊ ምርጫት ሃገር ባይታ ንምጥጣሕ ዝዓለመ ምዃኑ ኣብ ፓሪስ ዝመደበሮም ተቃወምቲ ይረድኡ። በዚ ኣጋጣሚ እዚ ፕረዚደንት እስማኤል ዑመር ገለ ንልዕሊ 20 ዓመታት ኣብ ስልጣን ንዝርከቡ መራሕቲ ሃገራት ምብራቕ ኣፍሪቃ ተጸንቢርዎም ኣሎ። ኣብ ዞባ ዝበዝሐ ዓመታት ኣብ ስልጣን ዝርከብ ፕረዚደንት ዩጋንዳ ዩወሪ ሙሴቬኒ ኮይኑ ካብ 1986 ኣትሒዙ ን33 ዓመታት ነቲ ሃገር ይመርሕ ኣሎ። ፕረዚደንት ኢሳያስ አፈወርቂ ድማ ብ28 ዓመታት ካልኣይ ይስራዕ። ኣብዘን ዝሓለፋ 2 ዓመታት ንነዊሕ ዓመታት ኣብ ስልጣን ጸንሑ 5 መራሕቲ ሃገራት ኣፍሪቃ ብህዝባዊ ናዕብን ዕልዋታትን ክእለይን ከለዉ እዚ ኣህጉር ገና ሕጂ እውን ካብዞም ንምስላ ደዊኖም ዝርከቡ መልእኽቲ ክትገላገል ኣይከኣለትን። ኣብዚ ቀረባ ካብ ስልጣን ዝተኣልየ ናይ ነዊሕ ዓመታት መላኺ ሱዳን ዑመር ሓሰን አልበሽር እዩ። ሰራሕተኛታት ናይቲ ኣብ ሱዳን ከተማ ካርቱም ናይ ዝርከብ በዓል መዚ ኤሌክትሪክ ኣብታ ከተማ ንዘጋጥም ዘሎ ተደጋጋሚ ምቁራጽ ኤሌክትሪክ ዘለዎም ተቃውሞ ንምግላጽ ኣድማ የካይዱ ከም ዘለዉ ተፈሊጡ። እቶም ሰራሕተኛታት እቲ ብቐጻሊ ዝረአ ዘሎ ምቁራጽ ኤሌክትሪክ ምኹንይ ኣይኮነን ኣብ ርእሲ ምባሎም ብስርዓት አልበሽር ዝተመደቡ ኣካየድ ስራሕ ናይ ትካል ክእሎ ይጸዊዖም። ብዘይካዚ ኣብዚ እዋን እዚ ብድምር ዝመጽእ ዘሎ ናይ ኣገልግሎታት ማይን ኤሌክትሪክን ክፍሊታት ከፈላለውን ሓቲቶም። ኣብ ሱዳን ሓካይም መምሃራን ፖሊስን ካልኦት ሞያውያን ማሕበራትን ሰራሕተኛታት መንግስትን ኣድማታት የካይዱ ከም ዘለው ይፍለጥ። ኣብ ካርቱም ንዝካየድ ዘሎ ኣድማን ተቃውሞን ንብታን ኣብዚ ሳለስተ እዚ ዕጡቓት ብዝኸፈትዎ ተኹሲ ሓያሎ ሰባት ግዳያት ሞትን መቑሰልትን ኮይኖም ኣለው። እዚ ከምዚ ኢሉ እንከሎ ኣብ ሱዳን ህዝባዊ ናዕቢ ካብ ዝተጀመረሉ ወርሒ ታሕሳስ 2018 ክሳብ 11 ሚያዝያ 2019 ኣብ ዝነበረ ግዜ ኣብ ልዕሊ ሰልፈኛታት ብዝተፈጸመ ሞትን መቑሰልትን ንፕረዚደንት ነበር ዑመር ሓሰን አልበሽር ክሲ ተመስሪቱሉ ከም ዘሎ ማዕከናት ዜና ካብቲ ሃገር ሓቢረን። እስላማዊ ጥሩፍ ጉጅለ አልሸባብ ኣብ ከባቢ ቤተ መንግስት ሶማልያ ብዘካየዶ መጥቃዕቲ ብውሕዱ 4 ሰባት ከም ዝተቐትሉ ፖሊስ ሃገር ኣመልኪቱ። እቲ ብሰሉስ 14 ጉንበት ኣብ ከተማ ሞቃዲሾ ኣብ ዝርከብ ቤተ መንግስቲ ዘጋጠመ መጥቃዕቲ ኣብ መኪና ዝተጻወደ ነታጉ ብምፍንጃር ተኻይዱ። በቲ መጥቃዕቲ ዝሞቱ ሰባት ሰራሕተኛታት ቤተ መንግስቲ ይኹኑ ሓለፍቲ መንገዲ ዝተፈልጠ ነገር የለን። ኣብ ጎደና ዋራታ ናባዳ ዝርከብ ቤተ መንግስቲ ሶማልያ ብጽኑዕ ካብ ዝሕሎ ከባቢታት ከተማ ሞቃዲሾ እዩ። ዝኸበርኩም ሰማዕትና ናይ ሰዓት ዚ ፈንወና ኣብዚ ተዛዚሙሎ ስለምክታልኩም ደጊምና ነመስግን። ሰላም